سلام نيماكي مديا تخطاتلتي كميل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምንተዩ እሞ ነይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሕሪትን ዝበልክዋ ዛንታ ናባኹም ሂዝያ ቀሪበለኹ ቅድሚ ናፍቲ ዛንታ ምባለይ ግን ኣብዚ ቻናል ሒዝናዮም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ነስ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ጀምርዎ ክብለኩም ይፈቱ ናፍቲ ዛንታ ክብለኩም ክሳብ መወዳእታ ምሳና ጽንሑ ሰናይ ምክትታል ንገዛና ሕሳስ ውልዶየ በዚ ምኽንያት ገዛና ፍሉይ ፍቕሪ እዮም ዘርእዩኒ ወለደይ ዝደለኽዎ ነገራት ምዛሓቶም ዋላ እንዳ ሸይጣን ኣትዮም እዮም ዘቐቡለይ ብሕንቃቐ ስለ ዝዓብኹ ኣዝየ ሕጉስቲ ኣብዚ ዕድመ ዝኾይነ ምስ ብዙሓት ደቂ ተባዕትዮ ተፋሊጠየ ናይ ሓስወት ፍቕሪ ሒዙኒ ናብ ዘይምልከተኒ መዋጥራት ኣትየ ንገዛና እንዳ መሓዛይ ሓዲረ እንዳናሓጎይ ሓዲረ ኢለ እናሓሰኹ ፍቆዶ ባራት ሓዲረ እየ ክብረይ ግና ኣሕሊፈ ይሓብኩን ከምቲ ቅድም ኢለ ዝሓበርኩኹም ገዛና ብሕንቃቐ ስለ ዘዕበዩኒ ሓንቲ ነገር እንተደኣ ተዛሪቦምኒ ቀልጢፈይ ዝኹሪ ሓደ ግዜ ክሳብ ነፍሰይ ከጥፍእ እየ ኢለ ዘፈራራሕ ኩሉ እዋናት እውን ነይሩኒ በዚ ምኽንያት እዚ ዝደለኽዎ ንኽግበር ናብ ዝደለኽዎ ንኽኸይድ ይፍቀደለይ ንኸይኩሪ ድማ ኩሉ ሻብ ይጥንቀቑኒ ባባ ከምዚ ዓይነት ነገራት ምስ ዝበዝሖ ምንም በሊሕ ነገር ንኸይቕመጥን ዝወሓጥ መድሓኒት ንኸይህሉን ኩሉ ሻብ ይዛረብ ሓደ ግዜ ድማ ኣመና ክሕይሎ እንተለኹ ኣብ መደቀሲ ክፍለይ ንሓደ መዓልቲ ሙሉእ እውን ኣፂን ይውዕል ሕማቕ ውሳነ ከይውስን ስለ ዝፈራሕ ከዓ ምስ ከፈተኒ መሊሱ ይቀባጥረለይ ንዓኺ ክጣዕመከ ኮይና ከምዚ ንገብር ዘጓለይ ይብለኒ ኣነ ግና ክሳብ ዝስምዐኒ ነጊሩኒ ድሕሪ 10 ደቂቕ ግና እቲ ዝተኣሰርኩሉን ዝተመኸርኩዎን ረሲዐ ናብ ካሊእ ዕብዳነ እየ ዝምለስ ምስ ዮናታን ኣብ መወዳእታ 21 ዓመተይና ብማሕበራዊ ሚድያ ኣቢልና ዝተላለና ወግዒ ጀሚርና ብዛዕባ ብዙሕ ነገር ኣዕሊልና ኣብ ሃገረ ጀርመን ከም ዝነብር ኣዕሊሉኒ መዓልታዊ ምዕላልና ቀፂሉ ሃንደበት ግና ካብቲ ናይ ሓስወት ፍቕሪ ወፂእ ናፍቲ ናይ ብልቢ ዘሎ ፍቕሪ ኣተይ ንዮናታን ዘፍቀርክዎ ኮይኑ ክስምዐኒ ጀሚሩ ግና ነዚ ነገር ኣይነገርክዎን ከም ዘፍቅሮ ግና ብዝተፈላለየ መንገዲ እየ ክፈልጥ ገይረዮ መዓልታዊ ምድውዋል ተጀሚሩ ሕሉፍ ሓሊፉና ምሸት ሰዓት 4 ጀሚርና ሰብ ናብ ስርሑ ክወፍር እንተሎ ንግሆ ደሓን ሕደር ተባሓሂልና ኢና እናኣጾ ኣብዚ ሰዓት እዚ ገዛና ምቕያር ባህርያተይ ልዕሊ መጠን ገሪምዎም እዩ ኣብ ገዛ መውዓለይ ካሊእ ታሪክ ኮይኑዎም ሕልፍ ሓሊፍዋ ማማናባይ መፅያ ናይ ደሓን ደኣ ሓሚም ክዲኺ ደገ ምውፃእ እውን ገዲፍክዮ ክሳብ ትብለኒ እየ ኮይነ ነይረ ምስ ዮናታን ግና ፍቕራዊ ወግዕና ቀፂሉ ብዛዕባ ብዙሕ ጉዳይ ኣዕሊልና ቤተሰብ ዝበሃል ከም ዘይብሉ ካብ መጀመርቱ እውን ከም ዘይፈልጦም ኣብ ጀርመን ንብዙሕ ዓመታት ምስ ጓል ትበሃል ፍጥረት ከይቀረበ ከም ዝፀንሐ ናይ መጀመርቱ ምዃነይ ብደንቢ ኣዕሊሉኒ እዩ ኣነ እውን ኩነታት ገዛና ነሕወተይን ኩሉ ኣዕሊለዮ ልዕሊ እዚ ማዕዶ ንማዕዶ ኮይና ክንፀንሕ ስለ ዝኸብድ ኣነ ንገዛና ነጊረ ቤተሰብን ስድራን ስለ ዘይብሉ ሽማግለ ከይሰደደ ከምርዖም ንውሳነይ ነገርክዎ ንገዛና ግና እዚ ነገር ካሊእ ሕማም መምፀሎም ባባ ዓቢዱ መን ወዲ መን ምዃኑ ዘይፍለጥ እንታይ ሲኢነይልኪ ትምርዓው እዩ ኢሉ ገዛ ብሓንቲ እግራ ጠጠው ኣቢልዋ በቃ ወሲነየ ኣነ እኽልቲ ጓል እየ ውሳነይ ድማ እርግፀኛ እየ ስለዚ ወዲ እየ ክብል መለስኩሉ እንተ ባባ ግና ኣይከኣለን ስኽዶ ቐሓኺ ካብ ገሊኡ ተገዚእኺ ዝመጻኺ እንታይ ማለት እዩ ንቡር ዘይብሉ ብዘይ ሽምግልና መርዓዱ ከሎ እዩ በለኒ ኣይ እንተልቲ ከዓ ካብዛ ገዛ ሰላሒልክ ትወፅ በለኒ እሞ ሕራይ ንስኻ ንሱ ካብ ኮነ ውሳነኻ ነዚ ወዲ እዚ ስኢነ ክነብር ስለ ዘይደሊ ህይወተይ ከምታ ንስኻ ዘንጻኻያ ውሰዳ ባዕልኻ ውሰዳ በልክዎ ባባ ሕዚ ልዕሊ ዓቕሙ ከም ዝኾንክዎ ተረድአ በቃ ፈሪሑ ብሰንኩ ሓደ ነገር ከይከውን እሞ ዘለዓለሙ ብጣዕሳ ከየሕልፎ ፈሪሑ ሕራይ እሞ
صباح نقهو مسكف أكي سلة التعسلو سدل خيو جبر بلني نيوناتان بابا فقدنيا 5 خوننا كيريو يوناتان بتعمد حبيسو دحرسومن ناب عدو مزيو أب هوتيل وني عرفقوان نجزانا يحيزيو خيدا بابا ولا كلهم جزانا حنكو ساتي نبرون كنا أنا بزوس سنكو وسانا ناب تعساخ أتو سلزي دليو نيوناتان تقبلون ميوم كابيناتان بزوحات هيابات تتسبيني ريا يخون مبر ولا حنت هياب كي حزن لي مزيو أنا ون ممسو طرح نعيز عبي هياب مخانو سلز أمانكو كيري بلنن بحدن بيننا كفلي مدقسي تفليلنا نسلستور حزا أكل بحدينا تانيحنا قلبت دحرم أسهرنا فقرنا زايدو فقرنا عشان كايدو نسألائي نفتاو ونزق أن أخوينيو بزوحات تاريكاو بوتاتات بحدا خير لينا بزوح نقر أبوشت سلستور حد راح أحلفنا يوينا يوناتان على مرئم يتحوقيسا مخيدي ساعاتو بزيحو كمل اسمو خوانو مسفلتكو فقري نابشا قلو التقيرو مستملسة كالقود كي وسدالي فريحة فقري بزي سسعك وقت إلى معالت بزيحو تفلالينا خيدو دحر خلتا معالت قنا داولا لي لأير تبكيت كو أرزيلو إسران حموشتن شحبر كم زقودالون عدم معالت هيبو نزنا براك أرشي كمل سلو حاتيتوني أنا ونسادي دالو بوشت أي قنا تدناجر بخمي كرشي خوغون لخيلو نمنتايكا انتان زي ربحة إسران حموشتان شح كرشي أبكن دي ملء اللي ملاس الليلو قروب بوشت أي كالسلاسل جميرة قناخا اتفقري زايدو سلسنا برا اتقوداي أقلبو يحقون يوناتان نجرمان كم زقاتو مسحبراني بدحريو دحايو ملو بملو أدفأ سئينا يو داويلالو سلكو يلعلانن بتليجرام فيسبوك كوتاس بخلو مرة خبتات بلوكيرونيو صانيحو دحرستو سنه زقنا بسلكون بلوكي جيروني تجانيقه امونغو دما ገዛና ኢልና ነርና ድላዩ ምስረኸበ ክሕዱኪ ዝብሉ ዘረባታት ምሰምጹ ላይ ዘረቦኦም ክጻወሩ ይከኣልኩን ናይ መወዳእታ መማረፂ ዝነበረኒ ሓደ ዝፈልጦ አርኪዮናታን ነይሩ ደው ኢለሉ ንምንታይ ጠፊኡ እንታይ ገይረዮ ንምንታይ ብሎክ ገይሩኒ ኢላ ሓቲታዮ አርኩ ኣነኮ ምሳኺ ዝውድእ መሲሉኒ ስቕ ክብል መሪፀ ነይረ እምበር ሕጂ ግን ክትፈልጥዮ ዝግባእ ሓቂ ኣሎ እዩ ዮናታን ኣብ ዓዲ በዓል ሓዳርን ኣቦ ሰለስተ ቆልዑትን እዩ ወረቐት ሓዳሩ ኣይቀደደን ክሳዕ ሕዚ ምስ ሓዳሩ እዩ ዘሎ ንዓይነ ዓርኩ እውን ግና ከም ዝተፋትሐ ይነግረኒ ስለ ዝነበረየ ኣሚነዮ ስቕ ኢለ ነይረ እንታይ ሕዚ ግና በዓልቲ ገዝኡ ደቂ ሒዛ ድሕሪ ወርሒ ናብዚ ናብ ሃገረ ጀርመን ክትመጽእ ምዃና ምስ ሰማዕኹየ ንዓኺ ዝነግረኪ ዘለኹ በለኒ ኣይከኣልኩን እንታይ ዶ ገይረዮ እየ ኣብ ምንታይ ዶ በፂሐየ ስድርኡ ዶ በዲለሉ እየ ክሳብ ክንድዚ ንዓይ ንምንታይ በዲሉኒ ክብል ሓሰብኩ ክሳዕ ናይ ኣእምሮ ፀገም በፂሑኒ ምስ መን እንታይ ከም ዝዛረብ እውን ከም ዘይፈልጥ ኮይነ ነይረ ድሕሪ ናይ ወለደይ ሓገዝን ናይ ሓኸይም ሓገዝን ግና ጥዕናይ ድሓን ኮይነ ኣለኹ ናይ ርሕቀት ፍቅሪ ንዓይ ከምዚ ይፈዲኒ በጃኹም ተጠንቀቑ ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዚ ዛንታ እንተደኣ ፈቲኹምውን ሓሳብ ርእቶ እንተደኣ ሃሊኩምን ኣብ ናይ ኮመንት መፅሓፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐፃሊ ብኻሊእ ዛንታ ብኻሊእ መደብ بخالي حساب كسام دراخب كسام وداتا مسانا سلت صنحكم كاب لب እንዳመስገና በዘኽን ፍለይኩም ሰሰናዩ